ዘሐጉስ ብስራት ንህዝቢ ኣምላኽ። ፍሉይ ዓመታዊ ናይ ፈውስን ምንቕቓሕን ኮንፈረንስ ብኤሪ ፕሬየር ሕብረት ኣመንቲ ኤርትራውያን ኣብ ከተማ ሎስ ኣንጀለስ ካሊፎርኒያ። ኣብ ኩሉ ኩርናዕ ዓለም ዝርከቡ ውፉያት ኣገልገልቲ ኤሪ ፕሬየር፣ ብዙሓት ዕዱማት ኣገልገልትን መዘምራን ኤሪ ፕሬየር ዝርከብሉ። እንዳዘመርኩ እንዳቓነኹ ዘመነይ ኩሉ የሕልፎ ኣለኹ። ዕለትን ሰዓትን ኖቬምበር 25 ዓርቢ ካብ ሰዓት 4 ድሕሪ ቀትሪ ክሳብ ሰዓት 10 ምሸት፣ ኖቬምበር 26 ቀዳም ካብ ሰዓት 9 ንግሆ ክሳብ ሰዓት 9 ምሸት፣ ኖቬምበር 27 ሰንበት ካብ ሰዓት 9 ንግሆ ክሳብ ሰዓት 9 ምሸት። ዝግበረሉ ቦታ ብስራት ወንጌል ቤተ ክርስቲያን። ኣድራሻ 3320 W 85th Street፣ ኢንግልውድ ካሊፎርኒያ 605። ብዛዕባ መዕረፊ ኣጋይሽ ሓበሬታ ብስልኪ ቁጽሪ 909-559-7878 ወይ 323-413-1998 ክትውከሱና ይከኣል። ናይዚ በረኸት እዚ ክትኮኑ ንኹልኹም ብኽብሪ ንዕድም። ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ተንሲእና ክንዓይ ኢና። ኤሪ ፕሬየር ምድሓን ንብዙሓት ዝኾንኪ፣ ንኻልኦት እውን ጸልማቶም ዝቐንጠጥኪ፣ 24 ሰዓት ብጸሎት ትተግሂ ዘለኺ፣ ልቢ ብዙሓት ካብ ጫፍ ክሳብ ጫፍ ዝበጻሕኪ፣ እናሃለኪ ብእግዚኣብሔር ወጺእልኪ፣ ተንስኢ ብርሂ፣ ብርሃንኪ መጺእልኪ። ካብ በረኽተይ ዋላ ጸልምት ኩሉ፣ ኩሉ ዙርያይ ክዝርጋሕ ብምስጋና ክሰፍሕ ገና ገና ኣይወርድን ካብ በረኽቲ ዋላ ጸልምት ኩሉ፣ ኩሉ ዙርያይ ከብዝሕ ምስጋና፣ ምስጋናይ ከብዝሕ፣ ምስጋናይ ከብዝሕ፣ ከብዝሕ ምስጋና፣ ምስጋናይ ከብዝሕ፣ ምስጋናይ ከብዝሕ፣ ከብዝሕ ምስጋና፣ ምስጋናይ ከብዝሕ፣ ምስጋናይ ከብዝሕ።